الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على رسول الله صلى الله عليه وسلم. ብመጀመርያ السلام عليكم ورحمة الله وبركاته. ከምቲ ልሙድ ናይ ሎማዓንቲ ኣርእስትና ብጸወምቲ ዝዝውተሩ ሕቶታት ዝብል እዩ። ሓውና ኣቡ ዓብድራሕማን ብዛዕባ እዚ ዑለማ እንታይ ከም ዝብሉ ክገልጸልና እዩ። ንሎማዓንቲ ኣዳሊናየን ዘለና ሕቶታት ሰለስተ እየን። ንሳተን ድማ ቀዳመይቲ፣ ሓንቲ ሓራስ ቅድሚ 40 መዓልቲ እንተ ደኣ ጸርያ ክትጸውም ናይ ግድን ድዩ ወይስ ናይ ግድን ኣይኮነን? እታ ካልኣይቲ ሕቶ ድማ ሓደ ተማሃራይ ፈተና እንተ ደኣ ኣልይዎ ክፍጥር ይፍቀዶ ድዩ? እታ ሳልሰይቲ ሕቶ፣ ሓደ መራሕ መኪና ወይ ከዓ ፈቶሪኖ ብቐጻሊ ዝገይሽ ደው ዘይብል ማለት እዩ። እዚ ሰብ እዚ ኣብ ረመዳን ክፍጥር ይፍቀዶ ድዩ ወይስ ኣይፍቀዶን ዝብል እዩ። ብዛዕባ እዚ ዑለማ እንታይ ከም ዝብሉ ሓውና ኣቡ ዓብድራሕማን ክገልጸልና እዩ። فليتفضل مشكورا. الحمد لله والصلاة والسلام على نبينا محمد وعلى آله وصحبه أجمعين. ዝኸበርኩም ኣሕዋትን ኣሓትን፣ السلام عليكم ورحمة الله وبركاته. ባጋ جزاه الله خير ኣቡ ሳልሕ ሰለስተ ሕቶ ኣቕሪብወን ኣሎ። ናብኣተን ንኣቱ። ተቐዳመይቲ ሕቶ፣ ደም ሕርሲ ዘለዋ ቅድሚ 40 መዓልቲ ተጣሂራ ግድን ይኾና ዶ ጾም? እወ፣ ግድን ይኾና ክትሰግድን ክትጸውምን፣ ኮታ ሰብኣያ ክራኸባ ይፍቀደሉ እዩ። ግን እንድሕር እቲ ደም ተመሊሱ ኣብቲ ግዜ 40 ኸላ፣ እዚ ዝበልናዮ ጠጠው ተብሎ ትኽልከል፣ ካብ ሰላት፣ ካብ ስያም፣ ካብ ስጋዊ ርክብ ትበሃል። እቲ ዝሓለፈ ዝጸምክዮ ሰሒሕ እዩ፣ ልክዕ እዩ፣ ምኽንያቱ ኣብ መንጎ ተጣሂርኪ ስለ ዝነበርኪ። እዚ ንዛረቦ ዘለና ኣብቲ ግዜ 40 መዓልቲ ከላ እዩ። ግን ንኣብነት ድሕሪ 40፣ 45 መዓልቲ ወይ ድሕሪ 50 መዓልቲ እንተተመሊስዋ፣ እቲ ደም ናይ ሕማም ደም እዩ፣ እስቲሓዳ ይበሃል። ክትሕከም ኣለዋ። ሰላት ክትሰግድ፣ ክትጸውም ጸገም የብላን፣ ትኽእል እያ። ወላ እቲ ደም እንዳፈሰሰ ከሎ ብፎጣ ገይራ ትዓጽዎ። ናብታ ካልኣይቲ ሕቶ ንኸይድ። ተማሃራይ ክፍጥር ይፍቀዶ ድዩ ፈተና ስለ ዘለዎ? ኣይፍቀዶን እዩ። ምኽንያቱ ጾም ከተፍጥር ፍቑድ ዝገብር ሸርዓዊ መመኽነይቲ ኣይኮነን። ሸርዓዊ ምኽንያት ኣይኮነን። ሳልሰይቲ ሕቶ፣ ብቐጻልነት ዝገሽ ኣውቶቡስ ወይ ዓባይ ናይ ጽዕነት መኪና ወይ ኣውቶቡስ ዝዝውር ክጸውም ይግደድ ድዩ ወይ ከፍጥር ይፍቀዶ ኣትብል? እዚ ሰለስተ ነገር ይፍቀዶ። ሓደ፣ ሰላት ሩባዒ፣ ዙህርን ዓስርን ዕሻን ክልተ ክልተ ገይሩ ይሰግደን። ካልኣይ፣ ጠጠው ክብል እንተዘይከኣለ ኣብ መንገዲ የጅማዕ፣ ይእክብ፣ ዙህርን ምስ ዓስሪ ኣቐዲሙ ድዩ ወይ ኣደንጉዩ ድዩ ይሰግደን። ከምኡ ድማ መቕሪብን ኣልዕሻን ይእክበን በርዱ ብሓደ የጅማዕህን። ሳልሳይ፣ ክፍጥር ድማ ይፍቀዶ እዩ። ግን ይኽእል እየ ክጸውም እንተኢሉ ድማ ይጸውም። እቲ ዘፍጠሮ መዓልቲ ይቐድዮ። ኣብ ክረምቲ እንተኾነ ይሕሾ። እቲ መዓልቲ ሓጺር እዩ ወዝሑል እዩ። والله أعلم، وصلى الله على نبينا محمد. الهلال، واهتفي بالحب أهلا رمضان.